سلام سلام كمي كأنيهم أنا سلام يا إكزابير مسكن حفتهم سوزاني يا مالتي حدش لهم قم سبسكرايب مقاري ترسيهم سبسكرايب يقولكم دم ياو لايك مقاري ترسيهم كم ترشان حدا فيتهم ما هينكم مالتي ومالتي أيها فولونينا سبسكرايب مقاري ترسيهم كلكم يدلي أليكس لما عندي بدعمي فرحي بدعمي مثلي لو مالتي توحيد مستي مجموعة مخانو مالتي ولا بيتسوك ولا وقلا رأمبر كمتي بعلقة هيوتك ولادك كمت تجاجول ومنا منسي تمعت يخونينينا لما عدلي لي هوسبيتال آتيا أنا هتولد بزح نجرات مرمرة أنا هتقبل يو قدام عديتاتنا من بجزا قال يونيرو حجي كم يلن كندي عمو تجيروني ماتيو بستفعل لي مخنياتات بستفعل لي تأجمات من أبجزا زولدك الواخل أين جن بفلای ድማ ኣብ ቀረባ ኣብ ከተማ ኮይንካ ግድንኻ ሕክምና ክትከይድና ሕክምና ድማ ሌላ ኣትያኒ ማለት እዩ ኣሌክስ ብጣዕሚ ተጨኒቁ ብጣዕሚ ማለት ወሊድካ ፈትኖ ልበሃል ምረቃ ናይ ባሕቂ ምረቃ ምዃኑ ተረዲና ኣነ ማለት ኢና ሓደ ግዜ ንስድራና ንርብሾም ንብድሎም ማለት ንዓና የውህነት ወይ ድማ ፅድቂ መሲሉ ኣብ ዝስምዐና ግዜ ግን ትንሰርሖ ኣለና صراحتي جيجا خوينو اللي تنحو اللي خناتاتنينا يحرركنا بلوم كلها ودي أنا سي من مي ولا كان يجن وليد كفتنو وليد كفتنو يومنا من يولونا لنا عليك اسم الوقت يحواتو بيتسو منا تقول دا ينبر كم دي تنا أو يفرح يوماتي يكون لنا أبعلو وولادو مسلو فرا بركل ريال جيجي سلالخانة لما عتي بدعمي فرحيت وحيد ولا عينهم نوع كاب نعا أنتن كتبل ناتو فرحسي اللي على ناتها تنسخينو مالتينا يو قدنيو أكون لو ولا الأكل فطر الأكل دامته خلي نجر كمان نسيك متى كان حد أخوينو تجاجو ويد ماني جوجت تقولوا نجرنينا يو لينا اسكافجي درجة كموجو مرضيتنا نرى أنا ياسك حزت رحنا أول عيانا بسلام تحكي جيلا مسلاري مسلحة ويفا بسلام نجدات ملس عليك سلا زيت إنه أزل نجرات لفرحة أزل نجرات بسلام تحكي جيلا لبو دسيلو فرابور كريو تحقيسو منامن لعلو كخون تسفى يقبر مالتيو بقدميات كوا كم زيد نورة أو حوت جزا أو حوت كنيك ولا عامنا من كده وانت منامن تزجاج سلز نورة يو أو دعمت منها تولي داكتو عليا اللي بالقمتين يرونا جن يو أي كونان وشيخو معالتي دحري بداية كوين مالتي هم الرجل أو كأي بالقنوتات نايت الريكا ونايت الريا أو تولي لا مالتي لنا إكزابير عملك ما بسلام يمتع بسلام تكلاكلا مثلا تريقلو كون اللي دم مثلا يتميته قد الله يدل زحفتي مالتينا أليكس لا يو تي مرة أنا ودنا زنبرة يكون مالتي الجحز جنا أبحرسي يتفتروني إذا تنكتتي قو مس ولدت مو مسعبة تولد ما يو تقسمه نجارات الدنيا كله مالتي ويجهله ويكاني سنة ما ولخنا يوتالو كباخد بدت انزحشن استمهارن زنا حنا እግዚአብሔር تبارك الكاولر كباكهولو يو زيادة تنسخت حاسو كوين يلصنحكنا كم كونن دما تسفا يغبر مالتي يو ود خامل ولد بعلت ما بسيرونا يوم ود ديو قال خمي غير كفديت كمنا من كيدولوني ود خام زغانه بعلت ما بسيرونا يوم ود خام تولد بعلت ما بسيرونا يوم انديام نعينهم قال مانو مانتايت اني ساكسول بقدمي برانك جيرات تانيرا ያው ከምኡታት እንድሕኮይኑ ኣብ ካሊ ዓዲ ምናምን ገልታት ከካይድ ይኽእል እዩ ኣብነትና ግን ናይ ባዕሉ ፕሮሰስ ናይ ባዕሉ ካይዳ ነገራት ስለለዎ ወይ ድማ ለይትኸይድ ተኮይንካ ትገብሮም ነገራት ትገብሮም ስራሕትታት ክህልው ይኽእሉ እዮም እምበር ሕጂ ክትከይድ ዘይትኽእልን ሃማት ተተኺደሉ ፕሮሰስ ምናምን እፁብ ስለዝኾነ ስለለይሰርሕ ስለዝክከል ኣይትኽእልን እያና ሓደ ግዜ ፕራንክ ክንግበር ከለና ምናምን ከምታት ነገራት ላ ኣብ ግምትናትና ምክንያቱ ሰብ ፕራንክ ገብረና ከሎ ንከምዚ ዳ ሓሲብዎ ይኸውን كم زلك خاني خلي لبل كحما وستانا كحما قالت كحما مزراب نقط أبي نايلة تسفى يجبر مالتينا ስለዚህ ሓደ ግዜ ፕራንክ ክንግበር ከለና ኩሉ ግዜ ፕራንክ ንሱ ይወፅል ማለት ኣይኮነን ምክንያቱ ዘጋጥመካ ካሊ ተሓጒስካ ተደድሲስካ ትሰርሖ ፕራንክና ሳከሲ ኢልካ እንትን ኮይንካ ትሰርሖ ፕራንክ ስለልፈላለ ድማ ብልክዕ ስለዝተሳላቸው ብጣዕሚ ክብል ዝበለ ነገራት ኮይኑ ይፍጠር ማለት ኢና ስለዚህ
أبز حلفنا عينهم وي برانكيرهم مانيرهم يوم ما انتايوم دكتور كومزي لهم برانكيرهم مانيرهم ያው ሕጂ ፕራንክ የሆነን ግን ፕራንክ ክመስላለስ ይኽእልዩ ከምስታት ነገራት ብፍላይ ፕራንክ ተኮይኑ ብጣዕሚ እንትን ልብለካ ምክንያቱ እሱ እንደኒ እንታ ተባሂሉ ናብኡ ስለልመፅእ ብኡኣ ከዓ ናባኻ ስለልምፃእ ወይ ድማ ኣብ ገዛ ይህሉ ኢሎም ስለልመፁ ንስኻ ኣብ ዝተፈላለየ ቦታ ክትነብር ትኽእሉ ዘይክትንቀሳቐስ ትኽእል ትኾን ድኺምክ ክኾን ይኽእል ምናምን ገልታትና ስለዚ እንትን ይልካሎ እቶ ነገራት እኒኦና ንስታት ነገራት ይመስለኒ በተለ ግን ያው ነቲ ዋና ወደ ገደለው ናሊል እንዲሁ ማለት ታይመስልኩም እና ጋይስ ናይ አሌክስ ፍርሒ ግድንዩ ክፈርሕ ብዙሕ ሰብ ስለምንታይ ትፈርሕ ተኾንካ ትፈርሕ ወደይኩም ካን ተዕበል ትርበል ልብልዎ ብዙሓት ሰባት ነይሮምና ኣብዚ ነገራት እዚ ብዙሕ ከምታት ነገራት ኣይሰርሕን እዩ ትገብሮ ነገራት ትሰርሖም ስራሕትታት ኣይፍለጥን እዩ ማለት እዩ ንምንታይ ቀልብኻን ልብኻን ኣፍታ እንትን ስለዝኾነ ወይ በዓልኻ እንድሕር በዓልኻ እንድሕር ተስተኻህሎ ኮይንካ ኦረዲ በዓልካ ኢኻ ማለት እዩ ብሰብ እንድሕር ኮይኑ ግን ኩል ግዜ ብሰብ ስለዝኾነ ግድን ኢኻ ስጋት ክህልወካ ፍርሓት ክህልወካ ናይ ባዕሉ ዝኾነ ስምዒት እኒኦ ማለት ኢና ጋይስ ስለዚ ከምኡ እምዋሉ አሌክስ ወላ ሓንቲ ሽግር ኣለዎ ኣበር ኣለዎ ኢለ ኣይሓስብን እየ ዋናው ታእዩ ብሰላም ተገላጊላ ምስሉ ርኡ ንሳለ ምስላ ርያካ ብሰላም ተገላጊላ ናብ ማሕበረሰባ ናብ ቤተሰባት ትቀላቀለሉ ክኸውን እዩ ተስፋ ኣለለና ኣነ ማለት ኢና ጽባሕ ኣብ ተስፋ ይግብር ከም ዝኾይና ኢሎም ብዓለም ኣበሲሮም ንዓና ንፈተውተን ቀልጢፋ ትብሰር መሲሉ ይስምዐኒ ሞት ትዝውልል ውላድ ብስር ከማና ቲክታክ ጥቀም ፌስቡክ ጥቀም ምናምን ልዕሊ ልመስል ገና ከሉና ንምንታይ ዳርጋ መብዛሕትኡ ግዜ እናተናገርካ ምናምን እንድሕዳ ወሊድካ ወይንካ ትገብሮ ነርካ ስራሕቲ ትውላድለት ይሓልፎ እዩ ምናምን ልበሃል ኣለና ከመይ ሓቅነቱ ብፍላይ ልወለድ ክንሲ ከመይ ሓቅነቱ ብጣዕሚ ብዙሕ ትናገር ንሕናልካ ትወልዶ ውላድ ማራ ይዝናገር ብጣዕሚ ከምዚ እንድሕር ትገብር ነርካንካ ትወልዶ ውላድ ከምዚ ኢሉ ክኸውን ኢሉ ብዙሕ ሰብ ነናይ ባዕሉ ትርጓሜ ይወሉ ኢና ንስኻትክን ላ ከመይ ይመስለክን ብዙሕ ትናገር ሃሊኻ ብዙሕ ትፃረፍ ብዙሕ እንትን ትብል ሃሊኻ ትውለድ ቆልዓሲ ከመይ ዓይነት ቆልዓ መሲሉ ይስምዐክን እንታይ ዓይነት እንትን ኣለክን ብፍላይ ልወለድክን ማለት ኢና ተስፋ ይገብረ ኮመንት ክተቐምጥ ኣለይ ያው እንድሕር ገና ኮይንካ ወይ ድማ እንትን እንድሕር ኮይንካ ስንካ ያው እንታይ ልበሃል እኒኦ ማለት እዩና በተለይ ግን ጥልል ክብል ከሎ ከም ዓይነም ወይ ልመሰለ ሓማት ብቅድሚ ካሜራ ብቻ ለይኮነስ ብድሕሪ ካሜራ ለ ከምኡ ዓይነት ባህሪ ከምኡ ዓይነት መንነት ለለዋ ክኸውን ተስፋ ይገብር ምክንያቱ ኣብ ብዙሕ ነገራት ዝረአኽዋ ስራሕቲ ያው ንዕኡ መሲላ ንዕኡ ተንፀባሪቓ እያ ትሰርሕ ኣብ ግዜ ለኩሉና ስለዚ ያው ኣነ ብጣዕሚ ፎቶን ዓይኖም ማለት እዩ ኣዲኣ ብጣዕሚ እንትንና ያው ብፍላይ ዩቱብ ክትሰርሕ ኣለኻ ቤተሰብካ ግድን ክሕግዙኻ እኒኦም ዩቱብ ክትሰርሕ እንድሕር ኮይንካ ብዙሕ ነገራት ዝሰርሕ ብሓሳብ ክኾን ይኽእል ብገለ ዝሕግዘካ ነገራት ማዓት እኒኦ ማለት እዩና ስለዚ ምስ ስድራኻ ኮይንካ ምስራሕ ብጣዕሚ ዝጠቅም እዩ ክብለኩም ሚድያሊ ማለት እዩ ምስ ካልእ ኮይንካ ዘይክጠሞ ይኽእል ዘይክስደድ ይኽእል ዘይፍቀደሉ ይኽእልና ምስ ሓውካ ምስ ናይ ባዕልካ እንድሕር ኮይንካ ግን ያው ከም ሻሙ ጌርካ ቀስ እናበልካ ትሰርሐሉ ስራሕቲ እዩ ዝፍጠር ማለት እዩና ስለዚ በተለ ግን ልዋይ ብሰላም ይገላግልክ ዝሓፍተይ ፅቡቅ ብስራት ንሰምዕ ይግበረና ክብል ይፈቱ ያው ሓድሽ ለንኩም ሰብስክራይብ ምግይ ትረስዒኹም ክስካብ ሽዑ ግን ተሰናይ ንዓኹም